ሰላም ክብራትን ፍትዋትን ቤተሰብ ዳአማት ሚዲያ እዚ ዳአማት ሚዲያ እዩ ንመደብና ላይክ ሼርና ገበርኩም ክትከታተሉና ዓድምና ነዚ ቻነል ሓድሽ ዝኮንኩም ድማ ሰብስክራይብ እናገበርኩም ቤተሰብና ኮኑ ዝህልውኩም ርእይቶ ድማ ኣብቲ ናይ ርእይቶ ወሃቢ ክትገድፉልና ንዕድም ናብቲ ናይ ሎማዓንቲ ሓበሬታና ክንሓልፍ ዝኸበርኩም ቤተሰብ ዳአማት ሚዲያ حزي دونغيو زبصحنا حبريت الله نباخم كنا بلوم بزيت فلطه اجباب درونات حويسو اصوارو وق سرعت بلصقنا اب مخزنون هالو كم استدقعم كاب امونات فلفلاتنا مركابنا خمزلو قينوم سراويت تግራይ اب عدون عودن حزبون مربطون اب محلاو كمزلوون وسيخو زبصحنا حبريتام يملخت بريزيدنت غزياوي ممحدار تግራይ جنرال تادسه وردم اب مغلصيو سراويت تግራይ كاب مربطو كوص ازيزو زبل حبريتام زتسححاتن غغوين مخانو حبريتا بصحنالو كجمرن تلوم قمت زئززو تكال من محدار مبر زئززو سراويت كم زيلم اتي زبصحنا حبريتا وسيخو يملاخت بريزيدنت تادسه وردم زئززو قمت سلاماون نغر صحارن كم زيكونه نمن صبراق تحاسيبم سلام دلاي كوينون مقرابون كخون يخل مبر سراويت تግራይ ካብ ዘለዎ ቦታም ነቅነቅ ከም ዘይበለም ተረጋግይጽሎም እቲ ጥራሐቅ ግን ሰራዊት ትግራይ ኣብ መረበቱ ኮይኑ عدون حزبون يحلو كم زلون كوينات زبهل جنام كوينات كم زي جمرن كاب أمونات فلفلاتنا تقبلنا لنا أنتم تجنعوا بهرياون فقر حزبكم زين سبارق أمبر كال نجر كم زي كنا نردا سلذي ترجعوا زبل حابريتام بطحنا لهم بوجرات قص حزون كبيد أصوار يتوكس كم زلو تفلت لهم حرام ريت بزبل بصلاي تتاليلوم اب عفر زنق سقاسو زلو عطقات تغاروم ناب وجرات زركب سراويت تግራይ كبت اصوار ان تحقسو يركبوم الا تسنبت طري 24 كلتا شحن 18 عام تمرتون اتي ناي كبيد برت دبداب قصيللوم بصلاتن بستفلالي مخنياتن ناب حرام ريت بزبل اب عفر زنق سقاسو زلو وغناتنا اب لعلي سراويت تግራይ زغبرو زلو ترغغامي زخونه نغر صحتاراي اكايدام ططاو كبلون صوعيت ان قرب يركب ازي بطعامي زحزن مدما اب منكو كلتا حوات كلتا دقنو زغبر زلو تخسي زغبر زلو كوينات دو كبلون بركت زبل وهابريتم ان غلص يزركب بكل قص زلخم وغنات از غداي زي صباح نغو زقعس صباح نغو ادو تግራይ كلتا دقاسينا كتبك زغبر سلازخونه حزون محسابو زادل يخبلو رئيتهم انهابو يمزركبوم بفلاي دمام ناي صلاته لو خوسيدكم ببلصغنا تتاليلكم عدد صلا زخونه اكايدام اب عفار كوينكم ناب سراويت تግራይ تخص تغبرو زلخم وي مدافع تدبرو زلخم وي تخص تخفتو زلخم اب لعلي حاوكم تغادلاي تي دي اف اتتمالي مساخم كوينو تامر زفصمه جغرا تغادلاي سراويت تግራይ اتغبرو زلخم تخسي دوك تبلو ازي اي تقمكم نعخم مواردي صباح نغهم اتي غنخم اتي ناي بعلكم فلاي مانتاخم زخونه ات ناي بعلكم حاوكم زخونه تغادلاي قتلكم ويدما اكلو اغديلكم زسمعكم زخونه يكون حاغوس زخونه يكون ناي جغنነት منفس يلن ناي وردت منفس يسمعكم سلازي كابزي سمعت زي كتوصو بهصص ناب عدكم كتمصو يغبؤكم انت مسحق صلاتي كوينكم ابزي محزن حوات كوينكم تنقساقسو زلكم اب عفار كوينكم بفلاي اتم تغارو ناب عدكم كتمصو يغبؤكم ازي نعخم زملكت كوينات يكونن ازي صلاي حزب تግራይ زخونه بلصغنا حزب تግራይ ناب مربوتو كيملس غزات تግራይ ناب بعلوانو حزب تግራይ كيملس زغبرو دلو منقسقاس نسخاتكم ون ناتو دغفتو خوينكم اكل اتي صلاء خوينكم اتغبرو زلخم كوينات ازي نعخم وردت يكون اتبطعمي زحفر دما منم مخنيات زيبلوم اتغبرو زلخم كوينات انتا ايو مخنياتو قبال سراويت تግራይ زغبرو زلو كوينات حزبو كملسلوم استمزابل حزبنا كملس اللو ناب مربطو استغوبطه مريتنا ناب بعلوانو حزب تግራይ كملسلو زبليوم اتي زكايدو زلو منقسقاس انسخم ግን مسألة أوجينكم حزب تግራይ ناب مربطو كملس يبلون مريت تግራይ ون ناب حزب تግራይ كملس يبلون ناي حزب تግራይ مريت يكونن
ዝብል እዩ መልእኽቱ ክኸውን ዝኽእል ስለዚ ካብዚ ጉዳይ እዚ ካብዚ ዝሕፍር ስራሕ እዚ ካብዚ ዝሕፍር ታሪክ ንደቅኹም ደቅኹም እውን ዝሕፍር ስራሕ ካብ ትሰርሑ ናብ ዓድኹም ክትመፁ እዩ ፃውዒት ዝቐርበልኩም ዘሎ ኣብዚ ግን ብፍላይ ድማ ኣብ ሓራ መሬት ኣለና ኢልኩም TPF ዝበሃል ወይ ድማ ሓይሊ ሰላም ትግራይ ዝበሃል ኣጣሽና ኢልኩም ምስ ሰራዊት ትግራይ እትገብርዎ ዘለኹም ውግእ ብዝኾነ ይኹን መንገዲ ሓደ ሰራዊት ትግራይ ክጉዳእ ከሎ ሓደ ኣባል ሰራዊት ትግራይ ክጉዳእ ከሎ ወይ ክውቃዕ ከሎ ወይ ክቆስል ከሎ ናብ ፌስቡክ እናውፃኹም ብቪድዮ እናቀረፅኩም እተጋውሑ ዘለኹም ኣካላት ግን መሕፈርቲ ኢኹም ሓውኩም ብፃይኩም ወድነኹም ወዲ ዓድኹም ወዲ ብሄርኩም ኣካሉ ጎዲሉ ኣብ ኣፍ ሞት ኮይኑ እናሃለወ ናብ ፌስቡክ ኣውፂኹም ናይ ጅግንነት ስምዒት ክስምዐኩም ከመይ ገይሩ ይኽእል ብክልቲኡ ገጽ ዘለኹም ኣካላት ብቲዲኤፍ እውን በቲ ኣብ ሓራ መሬት ኣለኹ እዩ ዝብል ዘሎ ኣካል እውን ኮይንኩም ክልቲኢኹም ነንባዕልኹም እትገብርዎ ውግእ ብጣዕሚ መሕፈሪ እዩ ካብዚ ሓሊፉ ድማ ኣብ ትገብርዎ ዘለኹም ዘይግባእ ውግእ ዝውቃዕ ተጋደላይ ብክልቲኡ ገጽ ዘሎ ዝውቃዕ ትግራዋይ ቪድዮ እናቀረፅኩም ፎቶ እናልዕልኩም ናብ ማሕበራዊ ሚድያ ምውፅኡ ብጣዕሚ ዘሕፍር እዩ ኣዲኡ ኣብ ትግራይ ኮይና እታ ኣዶኹም ናትኩም እውን ኣብ ትግራይ ኮይና እያ ትሪኦ ዘላ ዕርዋቱ ኣለዎ ቤተሰብ ኣለዎ ኣቦ ኣለዎ ኣደ ኣለዎ ደቂ ኣለዎ እዚ ክሪኡ ከለዉ ንእሽተይ ናይ ይስምዐኩምን ብክልቲኡ ገጽ ዘለኹም ኣካላት ናብ ፌስቡክ ተውፅዎ ዘለኹም እዚ ዘሕፍር እዩ ዘዋርድ እዩ ምንም ዓይነት ናይ ጅግንነት ስምዒት ክስምዐኩም እውን ኣይኽእልን ምክንያት የብሉን ስለዚ ኣብ ሓራ መሬት ኮይንኩም ዘይግቡእ ስራሕ ትሰርሑ ዘለኹም ናብ ሰራዊት ትግራይ እናተኮስኩም መሕጎሲ ፀላኢ ኮይንኩም ዘለኹም ፀላኢ እውን ባእኹም ንግዚኡ ክሕጎስ እምበር ፅባሕ ንግሆ ባእኹም ክሓፍር እዩ ከምዚ ድዮም ተጋሩ ስካዕ ክንዲዚ ድዮም ብገንዘብ ዝግዝኡ ምባሎ ይቐርን ብቐሊሉ ተዓደግቲ እዮም ብገንዘብ ክዕድጎም ይኽእል እየ ዝብል ስምዒት እውን እዩ ክሕድር ዝኽእል ስለዚ እዚ ጉዳይ እዚ ብህፁፅ ጠጠው ኣቢልኩም ናብ ዓድኹም ናብ ህዝብኹም ናብ TDF ክትፅምበሩ ኣብ ሓራ መሬት ዘለኹም ወገናትና ሕዚ እውን ፃውዒት እናቀረበ እዩ ዝርከብ ግዚኡ ገና እዩ ኣይረፈደን ስለዚ ናብ ህዝብኹምን ናብ ሰራዊትኩምን መፂኹም ኣካል እቲ ሰራዊት ትግራይ ኮይንኩም ኣካል ህዝቢ ትግራይ ኮይንኩም ህዝብኹም ናብ መረበቱ ክምለስ መሬትኩም ናብ በዓል ዋንኡ ክምለስ ኢኹም ቃልሲ ከተካይዱ ዝግብአኩም ድሕሪኡ ሕቶ ተሃልዩ ብኣግባቡ ምሕታት ይከኣል መጀመርያ ግን እቲ ተመዛቢሉ ዘሎ ህዝቢ ተገዊጡ ዘሎ መሬትና እውን ናብ በዓል ዋንኡ ህዝቢ ትግራይ ይመለስ ድሕሪኡ ተርክብሉ ኢኹም ስለዚ እዚ ደው ኢልኩም ክትሓስብሉ ዝግባእ ጉዳይ ምዃኑ ኢና ክንገልጽ እንደሊ ናብ ካሊእ ሓበሬታ ክንሓልፍ ወረርቲ ሓይልታት ኣብ ልዕሊ ነበርቲ ከተማ ማይ ፀብርን ወረዳ ጸለምትን ግፍዕታት ይፍጽሙ ከም ዘለው ተፈሊጡሎም ብፍላይ ድማ እቲ ፕሬዚደንት ታደሰ ወረደ ትማሊ ዝሃቦ መግለፂ ስዒቦም ኣብ ከተማ ማይ ፀብርን ወረዳ ጸለምትን ዘለው ተጋሩ ብጸላእቲ ግፍዒ ይበፅሖም ከም ዘሎ እዩ ተገሊጹ ዘሎ ብፍላይ ድማ ፕሬዚደንት ታደሰ ወረደ ሰራዊት ትግራይ ካብ ሒዝዎም ዘለው ከባቢታት ንኽወፅእ ትእዛዝ ኣውሪድና ኢና ምባሉ ስዒቦም እቶም ወረርቲ ሓይልታት ካብ ሓዲርዎም ዝነበረ ስግኣትን ሻቅሎትን ክረጋግዑን ኣብ ልዕሊ እቲ ንጹህ ሰብ ግፍዒ ክፍጽሙን ሓጊዝዎም ከም ዘሎ እዩ ተፈሊጡ ዘሎ እቶም ወረርቲ ሓይልታት ሰራዊት ትግራይ ይመፀና ኣሎ ብኩሉ ኣንፈት ድማ ንኽበበለና ብዝብል ኣብ ራዕድን ጭንቀትን ተዋሒጦም ናብ ጎንደርን ካልኦት ከባቢታት ኣምሓራን ኣብ ህድማም ዝነበሩ ኮይኖም ፕሬዚደንት ታደሰ ወረደ ዝሃቦ መግለፂ ብፍላይ ድማ ሰራዊት ትግራይ ክምለስ ተኣዚዙ እዩ ዝብል መግለፂ ነቶም ወረርቲ ሓይልታት ልቢ ክስምዖምን ካብ ዝነበሮም ሻቅሎትን ፍርሕን ተገላጊሎም ኣብ ልዕሊ እቲ ንጹህ ህዝቢ ግፍዕታት ክፈጽሙ ጀሚሮም ኣለዉ ብከባቢ ሰንዓለን ከባቢኡን ኣብ መንጎ ሰራዊት ትግራይን ሰራዊት ሓራ መሬት ዝበሃል ዕጡቁን ውግእ እናተኻየደ ዝነበረ ኮይኑ ኣብኡ ዝነበሩ ብፍላይ ድማ ኣብ ሓራ መሬት ዝንቀሳቀሱ ዝነበሩ ዕጡቋት ተጋሩ 15 ኢዶም ንሰራዊት ትግራይ ሂቦም ኣለዉ ምስ ሓውና ኣይንዋጋእን ዝበሉ እዞም ዕጡቋት ናብ ሰራዊት ትግራይ ኢዶም መሃቦም ከም ዘሐጉሶም ዘገለጹ እንትኾኑ ዝተረፉ ኣብ ሓራ መሬት ዝንቀሳቀሱ ዘለው ዕጡቋት ተጋሩ እውን ኢዶም ንሰራዊት ትግራይ ክህቡን ኣደዳ ጸላኢ ካብ ምዃን ክቁጠቡን ድማ ጸዊዖም ኣለዉ ፈትዋትን ክቡራትን ቤተሰብ ዳኣማት ሚድያ ነዝነበረኩም ጻንሒት እናመስገና ብቐጻሊ ብኻሊእ ሓበሬታ እስካዕ ንረኸብ ሰላምን ጥዕናን ተመኒና ንሰራዊትናን ህዝብናን ድማ ሙሉእ ዓወት ክኾነሉ ተምኒትና እዩ